سلام طعنا هبلي زغوركم تملكتنا نزعلت زي زحرنا يم زيناتات التلفزيون تግራይ ሒዘ قريب له مس زيناتات ساعات አፍት ገብሩ በመራይ ምልክት ቋንቋ ድማ ሰለሞን ሃይሉ ምስ መላ ሶሞያ ስቱዲዮ ቴሌቪዥን ትግራይ ሓበራው ጻንሒት ከለውና እዩ ንምክትታልኩም ቀደም ይቀደም ፈለማ መግለጺ ቢሮ ሰላምን ጸጥታን ትግራይ ናባኹም ከብሎም ቢሮ ሰላምን ጸጥታን ትግራይ ከም ተጋሩ ኣብ ሓደ ክንውደብ ክንቃለስን መስዋዕቲ ድልዋት ክንኸውንን ዝገብር አውራ ምኽንያት መሰረታው ረብሓን ባህግን ህዝብ ትግራይ እምበር ካሊ እዋኒን ኣይነበረን ኢሉ እቲ ቢሮ ኣብ ዘውፅኦ መግለጺ ህዝብ ትግራይ ዝኾነ ሓይልን ክሽከሞ ዝኸብዶ ሓደጋታት ተሸኪሙ ኩሎም ዓይነት መስዋዕትነት እናኸፈለ ብጽንዓት ጠጠው ኢልና ኢና ኢሉ እቲ ቢሮ ንወለደታትና ተወራረሰ ዝመፀ ንትግራዋይ መንነት ክብርን ቦታን ንቃልሲ ቀንዲ ምኽንያት ምዃኑ ዝገለጸ እቲ ቢሮ ካብ ህዝባዊ ዕላማ ዝተሓንገጡ ደንበ ተጋሩን ትግራዋይነትን ብዝኾነ ምኽንያት ሸተት እንተይልካ ዝነበረካ ጉድለት ይጎልህ እምበር ኣብ ቅድሚ ተጋሩ ጀግንነት ሒዝካ መቐጻል ከም ዘይከኣል ገሊጾም ኣብዚ ሕዚ እዋን ከም ሰራዊት ትግራይ ፈታውን ጸላእን ክፈልጦ ዝግብኦም ነገራት ሓደ ህዝቢ ትግራይ ከቢድ መስዋዕትነት ከፊሉ ዘረጋገጾም መንነቱ ኩሎም ብሔራዊ ክብርታቱን መረበቱን ተመንጢሉ ኣብ ከቢድ ናይ ህልውና ሓደጋ ወዲቑ ከም ዘሎ ንኹሉ ግልጺ ኣብ ዝኾነሉ እዋን ዘለዎ መማረጺ እዚ ሓደጋ ብሰላማዊ መንገዲ ምፍታሕ እዩ ካልኣይ ንሰላም ክበሃል ክብርኻ መንነትካን ላዕላዊ ግዝኣትካን መረበትካን ኣሕሊፍካ ምሃብ ግን ትማሊ ኣይገበሮን ሎሚ ይኹን ጽባሕ እውን ከም ዘይገብሮን ገሊጾም ብኽቡር መስዋዕትነት ዝተረኸበ ውዕሊ ስምምዕነት ፕሪቶርያ ነቲ ስምምዕነት ዝፈረሙ ሕጋዊ ኣካላት ብምምንጣል ንውልቀ ሰባት ብምሃብ ናብ ሓደጋ ክወድቕ ምግባር ሓድነት ህዝቢ ትግራይ ብምክፍፋል ትግራይ ክትዳኸምን ነንባዕልና ክንታኾስን ዝዓለመ በጀትን ሰብን መዲብካ ምስራሕ ንትግራይ ብኹሉ ዓጺኻ ብቴክኖሎጂን በዝሒ ሰራዊትን ጋዕገል ጠምን ኣጽዋርን ብምፍራራሕ ከተንበርከኽ ምምኳር ተወሳኺ ህልቂት ምዕዳም እምበር ህዝቢ ትግራይ ምስዓር ከም ዘይከኣል ብተግባር ተመኪሩ ከም ዝተረጋገጸ እቲ ቢሮ ኣብ ዝሃቦ እዋናዊ መግለጺ ኣፍሊጡ ነበርቲ سعود عرب الرياض تجارو بحدا نتشمونت مليون بر 12 بإلكتريك سرحة موتور سايكل كمودما محبر دك أنستيو تجارو نرويج دما بحدا نتش 6 مليون بر 10 موتور سايكل نقدات أكلات تجارلتي حجزهم كوميشن حربيات تجراي بوغونو أبز عمت 200 وحكم النازل اليوم وقات تجارلتن محكام يسرح اللغيلو نسها تصفي توصخ حيت الله دياسبورا تግራይ ነበርቲ سعوديان ከተማ ሪያድን ኖርዌይን ዝተዓደጋ 22 ብኤሌክትሪክ ሰርሓ ሞተር ሳይክላት ንጉዳት ተጋደልቲ ተዋሂበን ሓገዝ ተገበረሎም ጉዳት ተጋደልቲ በቲ ሓገዝ ሕጉሳት ከም ዝኾኑ ካልኦት ብጾቶም እውን ክሕገዙ ከም ዝግባእ ገሊጾም ልዕሊ ብርቅ ቆራጽያ ካብ ሕጽረት ኒዋ ቦምብላይ ችግር ነረቃ ሩሕ መንገድ ተኸለኹት ንሽቱ ጓዓዝ ሰለኹ ይቕንዚን ግዛዓቃ ካብቲ ሓንቲ ግሪ ድማ ሕሳያ ተደክሚያን ንሽቲ ካብዚ ቀብጣዕሚ ችግር ነረ ጻዝ መጽያትና ዛ ሞተር ዚያ ተሳን ነገር ዚያ ግን حرفان ያው ድራሕስፎ ቦታ ኸጽየ በዚያ ደስ ይልኒ ተምኔታ ሃውግን ኩባንዮ ከማዬ ማለት ክሕገዝ ወመሳተምለ ድኹልኹ ባሁንዮ ጋና ሊትልዓን ሃማና ሊንቃሳሱ ነይሮም ከዚ ኣናሕና ውጽኢናና ሳቶም ለጽቡቕት ጽሕለም توكالي تجارو نبرت السعوديان كتما رياضن كبابيان أي تكيروس كحسين توكالي محبر تجارو دكانستيو نبرت النرويج تجادلاي حيالو لمان إذا حجز نظم أكلم زو في جانو يحدو منبر أي بزحن سلزهونون وقعت كحوين عرسهم كخولن زجبر حجزات تتنخيرو كغطس اليوم زنتريون لهم 10 تخلتنا موتور سايكل تشكركرتي حدا نتشمونت مليون زودعة تشكركرت موتور نعاقاتكم جاكانونا رحنا ركب أوزي ترخيبنا لنا مالتيو تسمعنا حقوس بتاع مدس اليو لقد سألون أو قلناهم مخانا نجلس نفوتو نعانا قديفنا نعهم خنقبر إلانيان زجيران نزلوا نزل حاجة زيزيو وش تعدي زلنا تجارو فتوت تجارون عودة قدما كم تلمود ببجز يزجور وزلوا دياسبرا تجارو وحواتنا تحجز كحجزو يلاو
ኣብቲ ርክክብ ሓገዝ ዝተረኸቡ ኮሚሽነር ኮሚሽን ሓርበኛታት ትግራይ ተጋዳላይ ናስር ምሑር ዝውሃብ ዘሎ ሓገዝ ተጋደልቲ ንዘለዎም ፀገም ዘቃልል እዩ ድሕር ምባል እቲ ኮሚሽን ኣብዚ ዓመት ንኹሎም ጉድኣት ኣካል 100% ንምሕካም ይሰርሕ ስለ ዘሎ ማሕበረ ቁጠባዊ ፀገማት ተጋደልትን ስድሮኦም ንምፍታሕ ኩሉ ትግራዋይ ፈታዊ ትግራይን ክረባረብ ፀዊዖም ሎማዓንቲ ገይሩ ዘሎ ድጋፍ ድማ ኣብ ሕውየት ሙሉእ ሕውየት ናይ ጉድኣትና ምርግጋጽ ናይ ባዕሉ ትርጉም ኣለዎ موتور سايكل بعد 3 موتورين مالت بعد 3 اجر موتور سايكلين بحاجه زركو زلو بزغطامي لو معمت كمدب اب ايدنا زلو كلهم غدات 100% حكمنا نمودا زلعالم انقساس نغبرلنا نزي زدل هافتي كاب حزبي كاب غياو محدار كاب تكالات قطن بتزاوارن ناي متخا مدب لو نزي مدب زي املا عالم زلو تግራዋይ باون تاريو تجنزب أمعلو خمس وعل تأمامينو نزق قدوس تجبار كدقف بزقاتامي تعويعتي كقرب يفتو اتلو متغير زلو حجز موتر اتن بحد نتشمون 10 مليون بر استعدق 10 موترات كاب تجارو نبرت السعوديان كتمارياد كم اون بحد نتشدش مليون بر استعدق 10 موترات دما كاب محبر دق انستيو تግራይ ኖርዌይ بسترخبه حجز كم زخونه ابت اوان تغليطو بيت صحفة تمرتي وردا قولو مخداها أب فزاصما مدبات حلفات 6 أوارح عملكيتو مس مداركتا كالات أب استسالت مدرخزته أب فزاصما زغربو حلافي بيت صحفة تمرتي وردا قولو مخدا أيت دستالم قبريوت مس محبر دق دناقل دق فوري بمتحبار أب 35 أبيات تمرتي توردا مقبنا إن تقايد كم زركبن مز تفلالي قبرت سناي منقستاو تكالاتن بمتحبار حدثاتن هنصت أبيات تمرتن من ملأنا وتتمرتن كم استخايدن حبيرهم زي حقاو سدت حويسو تنقي مقدال صريت تمرتن مقراص تمهارون يخون كم زلو زحبرو ايت دستالم نزي بمفتاح زحشاع من فلطنسن زلو تمهارين مفراي ناي كلو تساتفون ربربن كم زتقلب حبيرهم وانا محداري وردا قول مخدا ايت هفتم باراخي بوغنوم ابتا وردا زلو ابيات التمرتي بصفحات زرق زلو مقراص تمهارون مغراف ناي مرارحات تمرتي لعل تخرت كم زتقلب افليتهم ساتفتي بوغنوم اب حصرت ممهران ناوتي ابيات تمرتي زي مملا ناي حلف مهيا ممران زي مخفالون اب ممهر كفل زلو صقمن كفتح تقرت تواهبو كسرحلو كم زغبا تحساسيبو مكبل حبريتان ركبن وردا غلو مخدا املخيتو منسي تግራይ مننتون لعلاونتون كخبرن حادنتو كتناخرن سلاماو قالسو كحيل يغبا تبايلوم زي استغلص ጩራ ቦጊዳ ኪነጥባባው ማህበር ምስ ሕብረት አፍሪካን ሕብረት አውሮፓን በመተባበር ምጥንኻር ውዳበታት መናሰይ ንህንጸት ሰላምን ዕርቅን ብዝብል ሐሳብ አብዘሳለጦ ስልጠና እዩ ተስፋ ዝጋዓስበይ ነቲ ስልጠና ተመልኪትወሎ ጩራ ቦጊዳ ኪነጥባባው ማህበር ምስ ሕብረት አፍሪካን ሕብረት አውሮፓን በመተባበር ዝተዳለወ ኣብ ግደ መናሰይ ኣብ ህንጸት ሰላም ዘድህበ ስልጠና ሂቡ ሰላም ኣብ ዝጠፈሉ ዋንን ከባብን ልዕሊ ኩሉ ዝህሰ መንእሰዩ ዝበሉ ሓላፊ ቢሮ ጉዳይ መናሰይ ትግራይ ኣይተ ሓዩሽ ስባጋደስ መንእሰይ መንነቱን ለዓላውነቱን ብሰላማዊ መንገዲ ከኽብርን ሰላማ መውሓስውን እጃሙ ከበርክትን ይግባ ኢሎም ስለናይ ሰላም በዓል ዋና ክኸውን እንተኾይኑ ንሱ ኣሳትፍካ ንእውና ሰልጥንካ በዓል ዋና ጌርካ تقونصون كي يفتر أقدمه نقونص كفتت كي يهب مستفترون تقونص خفتح حب مقبار تعبي يدرش أخذ أو تزخيل تمني سيء مالتي بالحناية أمرون بالحناية تحساسبان الناس تتقمك بالعلنة حسابك بحساب بليسك علم النعمنك ناي دبلوماسي سقطنا فترك ربحات حزب تግራይ عم الرجاز ناي ما نسيد الرشاون لعل سلازخونه عد خاجديف خاطرينتي متصلو لك هادم كم وصعد يكونش أفضل خيو خوينكا أبغون سلام دلاي خوينكا حزب تግራይ سلاماوي فتح كركب عم مقبار سلوا خفتر كخيل الله تمنيسي سلام عم مفتار كونا عم مزراق قد منئسي عزوز كم زخونا زقالسو عب يونيفرسيتي مغالة ممهر سنة زيغان سنة مقبارن قبر هوت منئسي عب تزربحو ربيبو كسرح يقبع بها اليوم منئسي مالت عب خبابيو نزفتر سلامن هوكتن وانا تواسعي مالتي غلطي ملكو سلازم منئسي افتزربحو ربيبو نخسرح حاويرو نخسرح مقبار
ክግበር ዘለዎ ስራሕ እዩ ኣብዚ ሎሚ ዝስራሕ ዘሎ ማለት እዩ ኩሎም ክፍልታት ሕብረተሰብ ኩሎም ትካላት ኣብዚ ናይ ዓርሶም ዝኾነ ድርሻ ክፃወቱ ሃፍቶም ግዜኦም ጉልበቶም ኩሉ ነቲ መንእሰይ ሰላም ኣብ ምሕላው ዝኽእሎ ዓቕምታት ኣብ ምፍጣር ክሳተፉን ብንቕሓት ክንቀሳቀሱን ዝግብኦ መሲሉ ይስምዓኒ ኣብቲ ስልጠና ብዙሕ ፍልጠት ከም ዝረኸቡን ክሰፍሕውን ከም ዘለዎን ዝገለጹ ተሳተፍቲ ስልጠና መናእሰይ ብግድኦም ሰላማዊ ማሕበረሰብ ኣብ ምፍጣር ከም ዝረባረቡ ሓቢሮም መንእሰያት ኣብ ዝፍጠሩ ጎንፅታትን ኣብ ዘሎ ሰላምን ብኸመይ ገይሮም ክዕቀብዎ ይኽእሉ ሰላም እዚ ጎንፅነ ብኸመይ ክፈታሕ ከም ዝኽእል ኣቅጣጫ ዘቐምጥ ስምዒት ነይሩ ከም ሲቪል ኣነ ካብ ትራማ ውፃይ ክኾን ይግብአኒ ማለተይ ሰላም ኢና እንደሊ አትሊስት ሜንታሊ ሰላም ክትኾን ኣለካ ንጎ ተላኢልካ ቤተክርስትያን ከይድካ ካብ ቤተክርስትያን መጽሓ ሰላማዊ ሊሆነ ሶሳይቲ ሰላማዊ ሊሆነ አነባበራስ የድልየካ እዩ ስልጠና እዚ ንዞም ኣብ ርእስኻ ዝመላለሱ ጸልማታት ዝጋለ እዩ ከም መንእሰይ ኮይነት ንሓደ ዓይነት ስራሕ በቲ ሞያይ ንኽብገስ ንኽጥንክር ብዙሓት ፈተናታት ንኽሓልፍ ዘበረታትዕ ዘጠንክር ዓይነት ስልጠና እዩ ኣብ ዕጥቃዊ ቃልሲ ስርዓት ደርጊ መሃይምነት ንምጥፋእ ዝተመስረተት ቤት ትምህርቲ ወያነ ታሪክ ንምዕቃብን ንምስናድን ትሰርሕ ከም ዘላ ማሕበር ቤት ትምህርቲ ወያነ ፍሊጣ እታ ማሕበር ነዚ ዘፍለጠት ካልኣይ ስሩዕ ጉባኤኣ ኣብ ዘሳለጠትሉ እዋን እዩ ገብረ መድህን ተወልደ መድህን ብዝርዝር ሒዝዎሎ ኣብ 1973 ዓመተ ምህረት ኣብ እዋን ቃልሲ ስርዓት ደርጊ ዝተጣየሸት ቤት ትምህርቲ ወያነ ታሪክ ንምስናድን ንምዕቃብን ዓሊማ ማሕበር ቤት ትምህርቲ ወያነ ከም ዝተመስረተት ዝገለጹ መስራትን ላዕለዋይ ኣመራርሓን እታ ማሕበር ተጋዳላይ ኣክሊሉ ኪዳነ ማርያም ዛጊድ ታሪክ እታ ቤት ትምህርቲ ብመልክዕ መጽሓፍ ንምስናድ 70 ሚእታዊ ስራሕቲ ከም ዝተዛዘሙ ኣፍሊጦም ሕዚ እዚ ማሕበር እዚ ዝመስረትናሉ ዋና ምክንያት እቲ ኣብቲ ቤት ትምህርቲ ወያነ ዝነበረ ታሪክ أتليس نفتو مزاء ولده نفت من أسي ولده خمين نحلفه زبل كم محور يتودينا بزقبق نحلفه سدين نقل بزملك عزيز تمسرتي كلنا قرد يتمال أن هلو صريت مرتنا حلينا يعني غيرنا من برخة تعبي هفتنا نبرت ما سنة مقبار نايتهم ولعو نايتهم شعزم مهار زنور سنة مقبار ما تويا ناي سنة مقبار كحزب واستقوري فسامي سرح محبر بيت تمرت ويانا انجنير كيريا واسع اتا محبر كاب سنة دا تاريخ بتوسخي محبر قطباو سقمات آبالاتان مقلالن قبل معتن داق مهنسة تقراي ناي بعلا اجامن مفصام تكال عقوارن لقحن كاليمات عايشات انقصاقس كمزل لاي زاربان تبتاتي نزول عقمتات بيت تمرت ويانا دليت آبالاتون مملا وديبكا كتحقاقزن ኣብ ህንፀት ዲሞክራሲ ትግራይ ግዲኡ ክጻወትን ምግባሪ ብዋናነት ኣብ ትምህርቲ ንስራሕ ኢና ኢልና ኣብ ስርዓት ትምህርቲ ምምሕያሽ ሲስተም ወይ ከዓ ስርዓት ናይቲ ትምህርቲ ተሳተፍቲ እቲ ጉባኤ ብወገኖም ኣብ ስነዳ ታሪክ እታ ቤት ትምህርቲ እኹል ሓይል ሰብ ክሳተፍን ቀልጢፉ ክዛዘምን ፀዊዖም ስነዳ ተሰኒዱ እዩ ቱ ተጻሓፈ ጽሑፍ ትክክለኛ ተጻሒፉ ዝጎደለ ነገር አለ ድዩ ዝብል ኮሚቴ ስነዳ نهالوتس እንደገና ነቱ ጽሑፍ ትእርም ሓንቲ ኮሚቴ ተልያ ደርግና መጽ ወራርና ገበረ ናተኸበና ንሃለና ኮይና ንመሃርና እዚ ኮ ዓብይ ነገር እዩ አንጻር ጨቋኒ ስርዓት ደርጊ ግበር ኣብ ዝነበረ ዕጥቃዊ ቃልሲ ኣብ ወታደራዊ ፖለቲካውን ቁጥባውን ምንቅስቃሳት ዝተማሃረ ሓይል ሰብ ንምፍራይ ቤት ትምህርቲ ወያነ ዕዙዝ ተራከም ዝነበራ ኣብቲ እዋን መምህር ዝነበሩ ተጋዳላይ ንጉሰ ለገሰ ይገልጹ እቲ ኩናት ፀውር ምሁር ሰብ ምፍጣር እያ ዓላማ ናይቲ ቤት ትምህርቲ ክጣየሽ ዘሎ ኩሉ መዳይ ዓቅሚ ዘሎ ተማሃራይ ምፍጣር እዩ እቲ ስትራቴጂ بتجاربهم كم خوني بكل ما دائما وتقدر كون زغل محور إيكونومي كاس زغل بترانسبورت كذا بحكمنا سر زغل ممر كسر زغل علامة فتيرو فلت إليس عرس لازجبر زلع على توب نيرم فليز بلو سايز نيرم ونيرم ስለዚህ ዝተፈለየ ባህሪ እዚ ዲሲፕሊን ማለት ኣብ ቤት ትምህርቲ ወያነ ዕድል ትምህርቲ ዝረኸቡ ተጋደልቲ ምጽላል ካሕሳይን መረስ ሕልፉን በዓርስ እምነት ፍልጠት ክጭቡጥን በስነ ምግባር ክህነጹን ሓጋዚት ከም ዝነበረትን እዚ ክዕቀብን ናብ ወለዶ ክመሓላለፍ ዝግብኦን ምዃኑ የገንዝቡ ቤት ትምህርቲ ኣነ ክገልጾ ተለኹ ገና ብንእሽተይ ስለ ዝኸድኩ ልክዕ ወላዲ ንደቁ ዝቐጽዕ ቀጽዑ ብስርዓት ዲሲፕሊን ዘምህር ከም ገርዛ መህረን ትካል ስለ ዝኾነ ብጣዕሚ ከም ወላዲ ይዝርዕ ቤት ትምህርቲ እዩ ንንባዕሉ ክመሃር ምግባር ትመምህሩን ኣፕግሬድ ገብር ማለት ኣብ ቤት ትምህርቲ ያነ ምቅርዳሕ ነውር እዩ
بتاع مزوردة صراحة أي فقدن زي قاصي ناي بيتورتو أنا كي يتفقنا صبوت هانس سيجا تقراوي يمو نابدك دكنا ونكسجر كللو محبر بيت تمرت ويانا زاجيد أبوشت عدن وس أنزركبو أبالاتها أمود داو كم زلان زاجيد أستدخلت تمئة أبالات كم استمزجوبا فليتام كاب وصاي أمباسادر أمريكا أب إسرائيل مايك هاكابي إسرائيل نابزحا ماخلاي مبراء كتغز مسل اللو ويلوم مغلاصهم هاجرات عربن إسلامن كونينن غازيتنيا أسوشيتد بريس نتوم أمباسادر نمصحف قدس بمتكاز زري أبراهام لومي نملا ماخلاي مبراء كحزو يخولو نيروم إسرائيل نتمريت كتوننو مسل اللو وادو تبايلوم نستحتت وحطو أبزاب وملاش كله ماخلاي مبراء انتوصدتو صقم يبلون إلوم دحري مغلاصهم نهاجرات عرب أقطعهم إسرائيل جزاءتان مسفح دليت كم زيبلان أبزح زوان حزاتو زلا مريت دحننت ناي محلاو مسل كم زلوان ون اتوم أمباسادر وسيخم جليسهم اتوم أمباسادر بزهاب وريتو كاب قربا بتهاجرات جبسي يوردانوس سعود عرب كويت يمن ودب اسلاماو متحجازن ليغ عربن تنقيفهم تقوام دما ناي منغست امريكا قوام مخانون زي مخانون ملاش كوهابلو تحاتيتلهم زاجيد كاب اسرائيل يكون كاب امريكا زتوهاب جبر ملس يلن صبصاب بي بي سي كم زملخته زيناتات التلفزيون تግራይ እንዳቀጸለም ዝخبركم ተመልከትና حرياكم غيركم تكتاتلنا ስለዘለኹም ድማ ከብረት ያበልና በመባል ቀጽሉ ድማ ጸብጸባት ስፖርት በመሳራሕትና ከብሮም ተስፋይ ቀርበናዩ ሓቢርና سلام مدحنا زنيخم زخبركم تملكتنا صفر لنا وشتعدنا وصان سبورت عقوديات كاب تلفزيون تግራይ ጀሚሩ ለምታልኩም ማዲመ ዘመስገን ክብሮም ተስፋይ በብሽክለታ ዝምልከቱ ጉዳይ ድማ እንጀምሪና زحلف سمون كاب كتما شرارو بمقاس صفر لا كتما تግራይ ናሸፈነ ዝካይ ዘሎ ውድድር ብሽክለታ ዙር ትግራይ ባንክ ወገን ኣብኒ ዓለ ተሰንበት መርሃ ግብሪ ካብ ከተማ ዓቢ ዓዲ ናብ ከተማ መቐለ 96 ኪሎ ሜትር ሸፈነ ውድድር ሰሊጥሎ መሰረዚ ተቃደመ ብሽክለታ ጋንታ መቐለ 70 እንደርታ ፊልሞን ዘርባሩ ድማ ቀዳማይ ደረጃ በማሳውት መስጊቡ ነቱ ውድድር ዝካተሎ ዘሎ መስራት መምረስ ሳይለ ድማ ሰብ ዝርዝር ስናዲሎ ሰላም ማዕዲ ያወለና አይተሰለም አብራ ندمكت مبل 51 عامت لكايت 11 مخنات بمغوار زكاير زول قدم بشكلتا بانكي وغاغن تور تግራይ لتسمت ون بحمشاي مدرخ قصيلو تساليت لهم مسمر كتما عابي عدي مقاله دما 96 كيلومتر رحقت 2 ساعات 45 دقيقه زوسده غزه تقادمتي تغعيزم نمزازمي راوعي مدرخ صعيبو اب كتما عابي عد زحادر تقادمتي تور تግራይ ثلاثه عبيت عقبات حاوسو خلته دما ناي ميدا فولاتا اكايدم يوم نمقالك بصحو كيلوم زلهم نعقبت منو اب حلينم بمقراص كبوغعته اب مجمري حنصا ترخبو ازوم تقدادمتي لعلي 17 كيلومتر زعقنن 20 نطو دما زخسبولو عقب منوا تقادماي غانتا مقاله 70 اندرتا فيلمون زرا ابروخ دما تعاويتلهم تقادمتي غانتا ترانس ኢትዮጵያ ገረመድህን ገረስ ገህርን كورم هافتاين دما خالاين ساساين درجه وصيملهم كبزي قصير تقادمتي عقب كتم هاجر السلام من تعوته يوم نحنحم اساليتم زلهم ابز وسناي قصبتا فولاتا فيلمون زرا ابروخ تعاويتلهم كصيلم ابستخايدنا ميدا فولاتا دما اب قدماينا ميدا فولاتا ጸጋ ዮሐንስ اب خالاي دما አሮን ታደሰ خلتيم ካብ غانتا مقاله 70 اندرتا عوታት ኮይኖም እዮም ኣብ ዓቀብ መነወስ ተቆራርጹ ተቃደምቲ ሰለስተ ካብ ጋንታ መቐለ 70 እንደርታ ሰለስተ ካብ ጋንታ ትራንስ ኢትዮጵያ ሓዊሱ ሓደ ድማ ካብ ጋንታ ፋብሪካ አዲስ መድሓኒት ወልዋሎ ዝሓዘት ዓባይ ጉጅለ ነገረ ግባ ኣብ ዝበፅሐትሉ እዋን ነቲ ከቢድ ዓቀብ ንምሕላፍ እውን ከቢድ ንሕንሕያ ኣካይዳ ኣብዚ እውን ትማል ድኽመታ ዘከሓሰት ጋንታ መቐለ 70 እንደርታ ብፊልሞን ዘርአ ብሩኻ ቢላ ተዓዊታለም ገጸ በረከት ናይዚ ውድድርን ቀንዲ መናሓንሕቲ ዝኾኑ ገረዝጌር ገብረ መድህን ካብ ጋንታ ትራንስ ኢትዮጵያ ደስታ ዓለም ገብረ መድህን ድማ ካብ ፋብሪካ አዲስ መድሓኒት ወልዋሎ ካልኣይን ሳልሳይን ደረጃ ወፅዮም እዮም ብየማንን ጸጋም ብርክት ዝበለ مفكرت سبورت بشكلتا كتما مقالة تعجبهم ناب مزازمي حاولت سماعات زقنعو توهادرتي ابناي موداتا قصبتا فولاتا مس ابال غانتا ترانس ኢትዮጵያ كورم هافتاي قصاد نخسات حنان يقوزاتو فيلمون زرا ابروخ دما عوت حمشاي مدرخ كوينلم اب كبابي غرب غاز ودقن كاب رحقت بحيال حبون نحن زركبه كورم هافتاي دما كاب غانتا ترانس ኢትዮጵያ فوس دخامو خلاي درجه وصيم نابزح كيلومترات كمرح زو على ጸጋ ዮሐንስ دما حزون كاب غانتا مقاله 70 እንደርታ ሳልሳይ ደረጃ በመخان ውድድር ዛዚሙለም
ተቀዳደምቲ ድማ ኣብ ሰዓት ብማእኸላይ 34.5 ኪሎ ሜትሮ ተጓዒዞም እዮም 50 መድረኽ ዝበፅሐ ቅድድም ብሽክለታ ቱር ትግራይ ብሓፈሻ ናይ ደረጃ ለውጢ እውን ኣርዩ እዩ ኣብ ናይ ዕለተ ሰንበት ውዕሎ ክብሮም ሃፍታይ ካብ ጋንታ ትራንስ ኢትዮጵያ ንብጫ ማልያ ማለት እውን ንሓፈሻው ድምር ሰዓት ካብ ኣባል ጋንታ ፋብሪካ አዲስ መድሓኒት ወልዋሎ ተረኪብሎም ንኹለን ክብርታት ማልያ ኣብ ኢዶም ዝጨበጡ ተቀዳደምቲ ጋንታ ትራንስ ኢትዮጵያ ንዓቀብ ገብረመድህን ገረዝጌር ንናይ ሜዳ ማልያ ድማ ለገሰ ሰሎሙን ብክብሪ ተኸዲኖምሎም ብጋንታት ድማ ጋንታ ትራንስ ኢትዮጵያ ትመርሐሎም ቅድድም ብሽክለታ ቱር ትግራይ ዕለተ ሰኑ እውን ናብ ዞባ ደቡብ ትግራይ ዘቕንዕ ኮይኑ ተቀዳደምቲ ኣብ ከተማ ዓዲ ጉደመ በገስ ገይሮም 88 ኪሎ ሜትሮ ዝሸፈነ ርሕቀት ድማ ምዕረፊ ከተማ መኾን ዝገበረ ውድድር ከሳልጥ እዮም ካብ ብዙ ጉዳይ ዝምልከት ከወፃና ዝተፈላለዩ ከባብታት ትግራይና ሸፈነ ውድድራት ምትንጋድ ዝርከብ ውድድር ብሽክለታ ባንክ ዋጋን 2018 ዓመተ ምህረት ኣብ ዕለተ ሶኒን ሶሉስን ቀፂሎም ዝካየዱ መርሃ ግብሪ ክልዮም ዕለተ ረቡዕ ድማ በከተማ መቐለ ዝካየዱ ውድድር መፈጸም ተረከብ ኣብ እቲ ውድድር ዓወት ዘመዝግቡ ዘለዉ ተቀዳደምቲ ብሽክለታ ውፅኢቶም በመቃብ ንሻምፒዮን ዝገብሩ ጉዕዞ ኣብቶም ተሪፎም ዘለዉ መድረኻቱን ኣጠናኺሮም ከም ዝቐፅሉ እዮም ተዛሪቦም ሕዙን መረሳይለ ተወስኸሉ ንድምቀት መበል 51 ዓመት ለካት 11 ምክንያት ብምግባር ዝካየድ ዘሎ ቅድድም ብሽክለታ ባንኪ ወጋገን ቱር ትግራይ ዕለተ ሰንበት እውን 50 መድረኽ ተሳልጥ ካብ መስመር ከተማ ዓብይ ዓዲ መቐለ ኣብ ዝሸፈነ 96 ኪሎ ሜትሮ ድማ ተቀዳደምቲ ፊልሞን ዘርአብሮ ካብ ጋንታ መቐለ 70 እንደርታ ክብሮም ሃፍታይ ካብ ጋንታ ትራንስ ኢትዮጵያ ጸጋይ ዮሐንስ ድማ ሕዚ እውን ካብ ጋንታ መቐለ 70 እንደርታ ብቀደም ሰዓብ ካብ ቀዳማይ ክሳብ ሳልሳይ ደረጃ ብምውፃእ ተዓዊቶም እቲ ውድድር ከበድቲ ዓቀበታት ዝነበሮ ምስቲ ምዃኑ ከቢድ ዓቕሚ ሓትት ነይሩ ዝበሉ ተቀዳደምቲ ፊልሞን ዘርአብሮን ጸጋይ ዮሐንስን ብምዕዋቶም ድማ ሕጉሳቲና ኢለመሎም ብጣዕሚ ያው ማዓንቲ ነርምስ ረጫና ናይ ሓለፈውን ተርድሎ ውድድር ብጣዕሚ ፈታን ምዃኑ ውድድር እዩ ነይሩ ካብኡ ከዓ ዓቐባት ዝበዝሖ እዩ ነይሩ ብኡ ልክዕ ተዓዊት ኣለኹ ንማዓንቲ ብዕዋተይ ከዓ ላዕየ ፍልይቲ መዓልቲ እያ ብናይ ባዕለይ ምክንያት ብናይ ቤተሰበይ ፍልይቲ መዓልቲ እያና ብጣዕሚ እየ ደስተኛ ውድድር ብጣዕሚ ፈታን ነይሩ ካብ ሞኖ ልተወቃዕት ሽካዕ ዘየቋረፀ እና ፅቡቅ ተዓዊትና ፍሉመን ኣዳዊ ሙፅእ ብጣዕሚ ደስ ኢሉኒ ተዓወት ተኸይና ነበረና ልከኣለና ኩሉ ምትሕባር ጌርና ኢና ያው ልዝዓወት እዚ ከዓ ናይና ምትሕባር ኢልና ዝዓወት ውቅዕና እዩ ብጣዕሚ ፅቡቅ ነይሩ ናጋንታ ነማዓንቲ ብጣዕሚ ናጋንታ ሕብብር ነርና ቀለማዓንቲ ኣየኻ ዝሓየኻ ቀለማዓንቲ ኣየኻ ተባሂልና ክንዋፃ ኸይና ናጋንታ ስራሕ ኢለማዓንቲ ብጣዕሚ ደስ ሃለ ካብዚ ተወሳኺ ንኩሎም ክብርታት ማልያ ኣብ ኢድና ንምእታው ዝሰራሕናዮም ጋንታ ኣብ ስራሕ ዝነኣዲ ነይሩ ዝበለ ኣባል ጋንታ ብሽክለታ ትራንስ ኢትዮጵያ ገብረ መድህን ገረዝጌር ንቐጻሊ እውን ኣሕሊፎም ዘይብሃብ ጠንኪሮም ከም ዝሰርሑ እዩ ገሊጹ ዘሎም መማዓንቲ ያው ካብ ከተማ ዓብይ ዓድላ ከተማ መቐለ እዩ ነይሩ ብጣዕሚ ሓያል ዓቐብ ነይሩ ብጣዕሚ ፍክክር ዝበዝሕ ነይሩ ካብቲ ናልሓለፈ መዓልታት ካብኡ ከዓ ብጫ ልሙሳድ ሓንቲ ሰከንድ እያ ነይራ ነዛ ሓንቲ ሰከንድ በቃ ንዓ ልሙሳድ ብጣዕሚ ዓብይ ፍክክር ነይሩ ከዓ በዚ ኣጋጣሚ ከዓ ጋንታይ ብዝሰርሕዎ መስርሕ ተዓዊት ኣሎ ኣብ ናይ ራብዓይ መድረኽ ውዕሎ ዝነበረና ክፍተት ኣሪብና ብምእታውና ኣብ ናይ 50 መድረኽ ክንዕወት ኣኽኢልና እዩ ዝበለ ኣሰልጣኒ ጋንታ መቐለ 70 እንደርታ ታደሰ ሚካኤል ብወገኑ ዋሕዲ ተሳትፎ ጋንታታት ግን ንተፃወቲ ብፍላይ ንስፖርት ብሽክለታ ትግራይ ድማ ብሓፈሻ ከም ዝሃሰዩ እዩ ገሊጹ ዘሎም ስፖርተኛ ልግዳእ ከምቲ ትፈልጦ ምክንያቱም ዓቕሚ ካልእ ክተውፁ በዝሒ ስፖርተኛ ክልት ኣለዩ ምክንያቱም ካብ ሰለስተ ኔና 6 ጋንታታት ትኾና ነርና ከም ትነሮ ናይ 6 ጋንታታት ለላ በዝሒ ስፖርተኛ ኣሎ እቲ በዝሒ ስፖርተኛ ክልት ኣሎ ድማ በዝሒ ሽካታታት ከዝሕ እዩ በዝሒ ስፕሪንት ነዩ በዝሒ ዓቐብ ነዩ ስለዚ ኣብ ብዙሕ ዓቕሚ ንሕድሕድ ጋንታ ናይ ዓቐብ ኣለዉ ናይ ስፕሪንት ነዩ ናምና ሙሉእ ብሙሉእ ዓቕሚ ካልእ ክተውፁ ከም ነረካ ፅቡቅ ክትኾን ይገርካ እና ከም ትግራይ እውን ናኸስር ተን ጋንታታት ከምዚ ምግባርና ተጫወተ ኣንሕና ብስክሌት ብትግራይ ንፍለጦ ብብስክሌት እዩ ከምዚ ዓይነት ቅብልትላ ናቱ ስፖርት ላቀተልና ያና خدلنا ጥንቃቄ ተገይሩ ምልሲና ሪና ሓደ ነገር መፍትሕ ተዝፍጠር ይሕይሽ زغبركم تملكتنا حزون كاب بشكلة زملكات قداي نوتسن أب كتم عديرات كاير صنحي ودر بشكلة ماونتين قدام يزور عمتاوي شامبيونا على تسنبت مفصم تاريخي بلوم أبني على تسنبت مرها قبري بماونتين A 4 كيلومتر بشف نودر كريبير يمانه كاب جانتا رايت ماي قدام يدرج حيز قوت كلو مليون شنافي كاب جانتا سفادل ميكيل جبز جايبر كاب جانتا رايت مايدما كلاين ساسين رجاب ركاب ودرم زازيمو بماونتين بي 27 كيلومتر بشف نودر تغلب رانت تمك كاب بروجيت نورو كالب شيشا كاب جانتا هولو سبورت قدوس ابادي كاب بروجيت مولبران بقدم صعب كاب قدمك ساب ساسي درجه مزغيبو بماونتين سي 18 كيلومتر بشفرن نهايه حاجوس
ቴድሮስ ገብረስላሴ አላዛር ተወልደ ስለሲዮም ካብ ፕሮጀክት ንሩ ቀዳማይን ከላይን ሳሳይ ደረጃ ሒዞም አሉ ብደቂ አንስትዮ ኣብ ዝነበረ ተመሳሳሊ 18 ኪሎ ሜትር ውድድር ዳናይት ጌታውን ካብ ጋንታ ከናን ሆቴል ቃል ኪዳን ታደለ ከምኡውን በላይነሽ ደስታ ካብ ጋንታ አውት ጁስ ቀዳማይን ከላይን ሳሳይ ደረጃ ምርካብ ተዓዊተንን በጋንታ በዝነበረ ሓፈሻዊ ውድድር ድማ ጋንታ ሁሉ ስፖርት ናይቲ ውድድር ተዓዋት ምዃን ዛዚማላ زغبركم تملكتنا السفر لنا وشتعدنا وصان سبورت وقديات كاب تلفزيون تقريب مقتال حورا وصاني سلاز دمرانا مسجن ناب هافتكم نساكم بوغني سنة جزء زينات سبورت مزارب لنا مسارحتنا كبروم تسفيا مسكينة زخبركم تملكتنا نزعلت زيز حرنا يوم زينات التلفزيون تقراي زوم كساب حزز تفاتاتلكم ومي مسنيرم سلات متكتالكم مسكينة سلام